زي راديو دمت أمريكايو بعسران كلتن بعسران حمشن بسلسان حدا متر باند كمون بنايل سات فيسبوكن يوتيوبن كبسعة 4 فرقان ويكهب 10 فرقان نيم حلالف لحن مسهم كبرى سمعتنا لومي عرب عسران سلسان حمل خلتشن عسران حدا ويكا 10 شدش حمل خلتشن 10 سلسان عام ثمرتيو تحرزينا بكتما دساوة استخايد السلفن أمباسادر دينا مفت زهابو ومقلتن كامون أقلل تقراي زركوبو تمهارو يونيفرسيتن شاقلت ولدومن كامون بمنقس إثيوبيا قبل علخللا ومنقس تقراي ويكا حيلتات تقراي زقربو كستاتن ملاشو من زحازو تصابات بسعب كرب كلونا ام زينا هنقدمينا كابت رسلطان كما يمسهم على تعوزين عنه أصلاً 4 مليون هزبي بحسهم تميت نابز الساقير لازلو كل تقراي عنكفكف زيبولو متحلالة في مقدين كفترلو بروغرام مقبع عالم دقيمو متصوع تقريبو نجنيفا وكلنا ليزا شلاين نزدالو تو ريبورت أبراهام تصفال الترجم والله من نافوركي كتقربويا كاب نفرت بمدر بايز وهاب حاجز نمو هاد فقد استوهبهم 3 سرحتنيات بروغرام مقبع عالم بحاموس يمنا مغلاتهم سيفيلاو براراتات ب23 سنة دحر مقراصو اتبررا فلامي ناي دحر ورح بكرات مخانيوم اتوان سمونات دحر فيدرال منغست بيناو سقمت مقراص تصاواتات زصوعلو بقندو دما اتخينات كاب زجمر شم متوارح ابز قصرليوم حالتات تግራይ قلطيفهم نمقله دحر مقطصارهم نمعرفو نفرتون تقصاصيرمو ام وهابق البروغرام مغبا عالم تومسون فيري ابسومن كل تبرراتات نمقله كايدو مخانوم يحبر باقلالصو دما اتبرراتات نسبن نواتن اب مقعز وسان تراكل ويوم. Now, whilst this is positive news, we also have some not so positive news. The World Food Programme is extremely concerned. إذا زحقوش دا يخون مبر كال بهزي بالورون علو برنامج مقبع عالم بتأبايتا زلو سنة مسالتات أزيقوهيو بخرة مرخبيتاتن مسرتاون نقداولو تن أبزي بالوان سبا وحاجز مكياد قلل أيك خونين يبل شحوكا سنة مسرتاو مسالت أتاتز فتقرو مسن خالاتن تلو برنامج مقبع عالم أبز حلف ورحينا بأستات شعاتم 230 شح تتصبيت حاجز كم زبز حيحبر زي أتوم مبزحتهم أبدوبون سميناون معراب تقراي زركوبيهم أبزمت قربا معلتات أبسمينا ومعراب تقراي زركبو أسات 8 شح حزب حاجز كبصحو تسفا كم زلو اتتكلب من قد أفنيو حبيرو اللهم باقلال تاوها بقال فري اتزرق زلو قسقاس صبو دا يخون مبر نتعا زي تقدبن قلت فن مسالت أثات مزقرب ترأيو نابتم أسات مليون زبصحو دليتينا هيوت أدحن حاجز كبصح زخيل زحالة فور حسانيج أنفر وحسنة مقب حبرات هاقرات أستات 400 شح نبرت تقراي كاورحي حاملة جميرم بخبيد كتقع مخانم أميتو This is a conflict that is just over 8 months old now, and people haven't harvested. شمون توارح دحرز وسد خويناتنا نزارب زلنا حزب خا حريصم مهرتم كحفصو عد لا يرخبون زبزحو ايزرون ابغزا زبلع زترفهم يلن مخزانات اخلي تزميتيو كالوت كاتمزابيلوم يم الرجلياتهم سي حنسابون طرايا يكونون سلازي أبحمق كنتاتهم زلو أبايتا زلو مسارحتي يحبرون خم زلو خامو كابتز التفرحون زخاف أيو عصبوز ولدوس إن التعناك كعبيو إلو اللو هابق البروغرام مقبع عالم تومسون فيري وسيخو تكالو أب أستات كلتا نطرح هذا مليون نبرت تقراي حاجز كابت سحمد بحيزو خم زلو يقلت إذا النافو نقن رديت مقبوز تعاناك كلتا ميتا عبيت مخاين سمرة أبستبها لرأسخة مخل العفر تعاقيتن كم زلو يتأكس بخل العفرة بلن يقو عذاب زنبرانا يرد يتمخاينو بسنبت دحرز ورد متقعت اتتكال بمنقى دخل العفر موقع عزون دو كم زبلا عمل كيتون يريوم باقلال تصافري اتنتا عاقتن زلواني حاجز مخاين فقط سطها مستوهبن نابتقراي كم رحاين يقني لنا إذا كم زي الكلو تميت تبلع الهزبي أبزن صلالو الوان صراحة تنجاتات تكالات رديئت الصافرات نفاريت حورات هاقرات نفلما جزيت مال حموس أب مقالة 5 علبت حورات هاقرات أفليتوه نفاريت حورات هاقرات بررا نفرتي أبو حسان كابز قوارت ننز أب مقالة نفلما جزي زاعتوت خوين الله دايركتر بروغرام مقبع عالم تشنفر مبراق أفريقيا ميكائيل دامفورد اتا نفاريت أب مقالة بمعرفة عبيي كسانة تسمعنا له أبتبرر رازتهاتو بمولهم نأزيو أقداسي صراحة سب أو رديئت ناب كل التنطوي 1 مليون هزبي أب مبصح زحجز إيوم كبل قليت والله تمساسالي برراتات حورات هاقرات ناب كل التقراي أب سومن كل التقزي كم زي قصدون اتزينا يحبر
ኣብቶም ዝሓለፉ ሒደት ኣዋርሕ ዝነበሩ ዕንቅፋታት ስለ ዝተወገዱ ፕሮግራም መግባዕ ዓለም ኣብ ደቡባውን ሰሜን ምዕራብን ትግራይ ንልዕሊ 730,000 ህዝቢ ኣብ ከተማ ዛና ድማ ናብ 40,000 ህዝቢ ሰብኣዊ ረድኤት ከም ዘባፅሐ ተፈሊጡሎ ኣብዘን ዝቕፅላ መዓልትታት ይብል ፕሮግራም መግባዕ ዓለም ናብ ተወሳኺ 80,000 ህዝቢ ሰሜን ምዕራብ ትግራይ ረድኤት ከብፅሕ መደብ ከም ዘለዎ እንተኾነ ክዝን መጠን ረድኤት ይፅንቀቕ ስለ ዘሎ ካልኣይ ዙር ረድኤት ንምዕዳል ከም ዘይኽእል ኣጠንቂቑ እዚ ከምዚ ኢሉ ከሎ ክሳብ ዝመጽእ መወዳእታ ታሕሳስ ኣብ ትግራይ ህይወት ንምድሓንን ንምቕጻልን ዘኽእሎ 176 ሚልዮን ዶላር ከም ዘድልዮ ኣዘኻኺሩሎ ፕሮግራም መግባዕ ዓለም ዓቃቢ ሕጊ ኢትዮጵያ ኣብ ልዕሊ ወሰንትን ላዕለዎት ሰበስልጣን ካቢኔ ክልል ትግራይን ኣባላት ፈጻሚ ስራሕ ህወሓትን ክሲ ከም ዝመስረተ ኣፍሊጡ ዓቃቢ ሕጊ ኢትዮጵያ ብዘርግሑ መግለጺ ኣብ ልዕሊ ሰራዊት ምክልኻል ሃገር ኣብ ዝተፈጸመ መጥቃዕቲ ዝለዓለ ተራ ዝነበሮም ትካላት ትእምት ናይ ውልቅን መንግስትን ኣመራርሓ ኣባላት ኮሚሽን መረፃ ትግራይ ኣብቲ ዘይሕጋዊ ዝተባሃለ መረፃ ናይ ትግራይ ዝተሳተፉ መራሕቲ ተቃወምቲ ፓርቲታትን ኣባላት ህወሓት ዝነበሩ ውልቀ ሰባትን ናይ ዓቃቢ ሕጊ ክሲ ቀሪቦም ከም ዘሎ ጠቒሱ እዩ ዝተጠቕሱ ክስታት ሕጋዊ ዘይኮነ መረፃ ብምክያድ ከምኡ እውን ንመንግስቲ ብዘይ ሕገ መንግስታዊ ኣገባብ ንምቕያር ኢሎም ናይ ትግራይ ወታደራዊ ኮማንድ ዝብል መስሪቶም ኣብ ልዕሊ ሰራዊት ኢትዮጵያ ገበን ፈጺሞም ዝብል እዩ ብሓደ ዓመት ዝተነዋሐ ውድድራት ኦሎምፒክ ቶኪዮ ሎሚ ዓርቢ ንእስ ብዝበለ ግን ድምቀቱ ብዝዓቀበ ኣገባብ ተኸፊቱ ዓሰርተታት ኣሽሓት መናብር ስቴድየም ኦሎምፒክ ቶኪዮ ብሰንኪ ኮቪድ-19 ሰብ ኣልቦ ኮይኖም ኣብ ዝተራእይሉ ስነ ስርዓት 900 ዕዱማት ኣጋይሽን ኣትሌታት ዝተፈላለዩ ሃገራትን ጥራሕ ተኣንጊዶምሉ ኢሎም ኣለው ብስምዒት ሓደ ኢና ዝብል ቴማ ወይ ከዓ መልእኽቲ ዝነበረ እቲ መኽፈቲ ስነ ስርዓት ኣብ ታሪክ ኦሎምፒክ ፍሉይ ዝበለ ሃዋህው ዝተኸሰተሉ ተባሂሉ እውን ተመዝጊበሎ ንቡር ፍጻመታት ንኣብነት ተኹሲ ርችት ድሮናት ሙዚቃዊ ምርኢትን ካልኦት መደባትን ተራእዮም እዮም ኣትሌታት ብግዲኦም ባንዴራ ሃገራቶም እናንበልበሉ ኣብ ቅድሚ ኣጋይሽ እናሓለፉ ተራእዮም ኣለው እዚ ከምዚ ኢሉ ከሎ ዋና ጸሓፊ ሕቡራት ሃገራት አንቶኒዮ ጉተረስ ብምኽንያት ውድድራት ኦሎምፒክ ጻውዒት ሰላም ኣቕሪቦም ሚስተር ጉተረስ ትማል ሐሙስ ብቪድዮ ኣብ ዝፈነዎ መልእኽቲ ምስ ለበዳ ቫይረስ ኮሮናን ካልእ ጸገማት እቶም ተወዳደርቲ ስፖርተኛታት ሰጊሮም ዝመጹ መሰናኽላትን ቀሊል ዘይምዃኖም ኣመልኪቶም ምስኡ ተኣሳሲሮም ድማ ኣሰር እቶም ኣትሌታት ብምስዓብ ሙሉእ ዓለም ንሰላምን ዕርቅን ክሰርሑ ተማሕጺኖም ውድድራት ኦሎምፒክ ቶኪዮ ክሳብ 8 ነሓሰ ክቕጽል እዩ ኣፍሪካ ኣፈላማይ ዙር 400 ሚልዮን ክታበት ጸረ ኮቪድ-19 ጆንሰንን ጃንሰንን ዝቕጽል ሰሙን ከም እትርከብ ፍሉይ ልኡኽ ሕብረት ኣፍሪካ ንኮቪድ-19 ኣፍሊጦም ዜና ተፈጺሙ نمسكنا كابترن زينا زي راديو دمت أمريكا يونا فلما يتصابنا خنحلف أشحات نبرتي ختم الدسابة كلا يزور مملا ماي عبي قدب هداسين مززامو بمدقافن من قست شبرتن يلوز مدبحو وحات كفيتون زبالو متقعاتن مقلنا ننت مع السلامة وصل في كايدوم إذا خمزيلونا هالو شاد شاها قراو مرجان كلا يزور مملا قدب هداسين وانا وقداي كل التقراين نبوليتيكا وهاوهو إثيوبيا نرئيتو عدم لخ محبر سبن أم قيار يركبينم وهابق على المنستر قدات وزاي إثيوبيا صحيح دام طون كندي أباتن نزل أخوة أبات قبر مدهن تأمير وقربوا له أبتسال في مدرسة اسمعها نخطر كنتيبة أديس أبا ويزرو أدانش عبابي فقرنبر بحيلي زين بركك حزبنا حزنا بحادنت نزقت أمنا فتناتات بعود الناس قرنايو إنا مسبلا كم زيلان جغناو يمكلك يا سرايتا تشنغن بزو واقا يكفل جغنا سراويت مكلخالنا بزح واقا نخفل نكبر إثيوبيا نحادنت إثيوبيا نناي إثيوبيا نسعنت زخفلو متكعتا زي بالواقا مخانو تردينا كاب زخونه يكون اوان كل مداوي دقفنا احيينا مس جغنا مكلخال سراويتنا حيد تتصتنا نططوم بالنا نفلت علنا يعني لان ኢትዮጵያ ዝተፈላላዩ ተጽዕኖታት ብምምካት ካልኣይ ዙር ምምላእ ግድብ ህዳሴ ምዕዋታ ንዓለም ማሕበረሰብ ትምህርቲ ዝሃበ እዩ ውን ኢለን ወይዘሮ አዳነች ንሰን ኣብ ልዕሊ ዓለም ለኸ ማሕበረሰብ ዘለውን ቅሬታ ውን ገሊጸን እቶም ሰልፈኛታት ሰራዊት ምክልኻል ናይ ሉዓላውነትና ምልክት እዩ ኣብ ጎኒ ጅግና ሰራዊትና ኢና ኣሸባሪ ጉጅለ ሕወሓት ናይ መላእ ህዝቢ ኢትዮጵያ ጸላ እዩ
ግድብ ህዳሴና ብርሃንና እዩ ዝብሉን ካልኦትን ጭርሖታት የስምዑ ነይሮም። ብኻልእ ዜና ሻድሻይ ሃገራዊ መረፃ ካልኣይ ዙር ምምላእ ግድብ ህዳሴን እዋናዊ ጉዳይ ክልል ትግራይን ንናይ ኢትዮጵያ ፖለቲካዊ ሃዋህውን ንዓለም ለኸ ማሕበረሰብ ርእይቶን ኣብ ምቕያር ይርከብ ኢሎም ወሃብ ቃል ሚኒስተር ጉዳያት ወፃኢ ኢትዮጵያ ኣምባሳደር ዲና ሙፍቲ ትማል ሓሙስ ኣብ ዝሃብዎ ጋዜጣዊ መግለፂ ኣብ ትግራይ ምስ ዘሎ ኩነታት ብዝተኣሳሰረ ዓለም ለኸ ማሕበረሰብ ትፅቢት ካብ ዝገብርዎ ተጻራሪ እዩ ኢሎም ኣምባሳደር ዲና ኣብዚ ሕዚ እዋን ዘሎ ግጭት ኣብ መንጎ ክልላት ኣምሓራን ትግራይን ብዘሎ ዘይምርድዳእ ከይኮነስ ናይ መላእ ኢትዮጵያ ጉዳይ እዩ ኢሎም ምክትል ቀዳማይ ሚኒስተርን ናይ ወፃኢ ጉዳይ ሚኒስተርን ደመቀ መኮነን ምስ ኣብ ሕብረት ኣውሮፓ ፍሊት ወኪል ጉዳይ ቀርኒ ኣፍሪካ ኣብ ኣዲስ ኣበባ ኣብ ዘካየድዎ ዝርርብ ሕብረት ኣውሮፓ ኣብ ልዕሊ ኢትዮጵያ ተጽዕኖ ካብ ምፍጣር ክቁጠብ ምግላጾም ኣምባሳደር ዲና ገሊጾም። ክቡር አቶ ደመቀ ከአውሮፓ ህብረት የአፍሪካ ቀንድ ልዩ ተወካይ ጋር በዚሁ ተገናኝተው ውይይት አካሂዷል። ክቡር አቶ ደመቀ ምስ ኣብ ሕብረት ኣውሮፓ ፍሊት ወኪል ጉዳይ ቀርኒ ኣፍሪካ ተራኺቦም ውይይት ኣካይዶም እዮም። ሕብረት ኣውሮፓ ንእዋናዊ ኩነታት ኢትዮጵያ ብዝግባእ ክርዳእ ከም ዘለዎ ኣብ ልዕሊ ኢትዮጵያ ዘይግባእ ተጽዕኖ ክፈጥር ከም ዘይብሉን ኣብ ውሽጢ ኢትዮጵያ ንዝግበሩ ሓነፅቲ ጻዕርታት ክድግፍን ኣለዎ ዝብል ንዘን ልእኽቲ ገሊጾምለን እዮም ኢሎም ኢትዮጵያ ምስ ኣመላልኣ ማይን ምምሕዳርን ግድብ ህዳሴን ንሓንሳብን ንመወዳእታን ዝብል ስምምዕ ፈጺማ ኣይክትቕበልን እያ እውን ኢሎም ናብ ትግራይ ሰብኣዊ ሓገዝ ንዘቕርቡ ኣካላት ናይ ነፈርቲ በረራ ከም ዝፈቐዱ ዘዘኻኽሩ ኣምባሳደር ዲና በረራ ካብ ኣዲስ ኣበባ ጀሚሩሎ እውን ኢሎም ብዓፋር ኣቢሉ ብመካይን ንምቕራብ ዝግበር ጻዕሪ ሕወሓት ኢሎም ብዝፀውዕዎ ናይ ትግራይ ሓይልታት መጥቃዕቲ ምስንኻሉ እቶም ወሃብ ቃል ገሊጾም ብዛዕባ ዝክሲ ካብ ሓይልታት ትግራይ ዝተዋሃበ መልሲ የለን ኣባል ኣመራርሓ ምምሕዳር ትግራይን ወሃብ ቃል ማእኸላይ ኮማንድ ትግራይን ኣቶ ጌታቸው ረዳ ኣብ ክልል ዓፋር ንዝርከቡ ሓይልታት ፍሉይ ሓይሊ ኦሮሚያ ዒላማ ዝገበሩ መጥቃዕታት ምፍጻሞም ንሮይተርስ ገሊጾም ይብል ጸብጻብ ከነዲ ኣባተ ዓለም ለኸ ማሕበረሰብ ብልዝብ ተኽሲ ጠጠው ናይ ምባል ስምምዕ ክግበር ይጽውዑ መንግስቲ ኢትዮጵያ በይናዊ ተኽሲ ጠጠው ንምባል ምእዋጁ ስዒቡ ኣብ ሕብራት መንግስታት ኣምባሳደር ዩናይትድ ስቴትስ ሊንዳ ቶማስ ግሪንፊልድ ኣብ ዝሓለፈ ቅንያት ኣብ ዝሃብኦ መግለጺ መንግስቲ ኢትዮጵያ እዚ ኣጋጣሚ እዚ ኣብ ትግራይ ዘሎ ሰብኣዊ ህልቂት ንምፍታሕ ክጥቀመሉ ኣለዎ ኢለን ግን ሓይልታት መንግስቲ ካብ መቐለ ከንሰሓቡ ከለው ንኣብያተ ጽሕፈት ትካላት ሰብኣዊ ረድኤት ብምዝራፍ ናይ መራኸቢ ናውቲ ኣዕንዮም እዚ ተቐባልነት ዘይብሉ ተግባር ስለ ዝኾነ ዝተሰረቐ ንብረት ክምለስ ኣለዎ ኢለን ቀፂለን ድማ ከምዚ ኢለን ነይረን We have also since learned that one or more bridges were destroyed along critical access routes to Tigray. ናብ ትግራይ ንምእታው ወሳኒ ዝኾነ ሓደ ወይ ካብኡን ላዕሊ ድልላት ምዕናዎም እውን ፈሊጥና ኣለና ብመንገድን ብኣየርን ንምብጻሕ ቴሌኮሙኒኬሽን ሓይል መብራህቲ ባንኪ ቀረብ ነዳዲ ረድኤት ንምቕራብ ኣገደሲ እዮም እዞም ኩሎም ተዓጽዮም እዮም ሰራሕተኛታት ሰብኣዊ ሓገዛት ናብ ዝተጸገሙ ሰባት ክበጽሑ ኣጸጋሚ እዩ እንተደኣ ተረጋጊጹ እዞም ኩሎም ተግባራት ንሰብኣውነት ክበሃል ዝተገብረ ተኽሲ ጠጠው ናይ ምባል ምልክታት ከይኮኑስ ምኽባብ እዩ እየን ኢለን መንግስቲ ኢትዮጵያ ምንቅስቓሳት ሰብኣዊ ቀረባት ሸቐጣትን ናይ ሰባት ምንቅስቓስን ናብ ትግራይን ኣብ መላእ ትግራይን ብዘይ ዓንቀፍቀፍ ክፈቅድ ኣለዎ እውን ኢለን ልዕሊ ኩሉ ድማ ተኽሲ ጠጠው ናይ ምባል ስምምዕ ንደሊ ኢና ኢለን ሓይልታት ምክልኻል ትግራይ ኢለን ዝፀውዖኦም ሓይልታት ትግራይ ሓዊሱ ኩሎም ወገናት ሓቃዊ ተኽሲ ጠጠው ናይ ምባል ስምምዕ ክገብሩ ክደራደሩ ኣለዎም ኢለን ትርጉም ዘለዎ ስምምዕ ተኽሲ ጠጠው ምባልን ሙሉእ ምውፃእ ወታደራት ኤርትራንን ናይ ኣምሓራ ክልላዊ ሓይልታትን ዘይተደረተ ሰብኣዊ ሓገዝ ንምቕራብ የኽእል እዩ ምስ ናይ ኢትዮጵያ ናይ ውሽጥን ወፃእን ደባት ንሕገ መንግስቲ ብዝፃረር ብሓይሊ ክልወጥ የብሉን ኢለን ኣምባሳደር ቶማስ ግሪንፊልድ ሕብረት ኣውሮፓ እውን ዝተኣወጀ በይናዊ ተኽሲ ጠጠው ምባል ተኽሲ ጠጠው ምባል ኣይኮነን ኢልዎ ኣብ ዝሓለፉ ቅንያት ናይ ሕብረት ኣውሮፓ ኮሚሽነር ኣታሓዛ ቅልውላው ጃነስ ሌናርቺች ኣብ ዝሓለፉ ቅንያት ኣብ ዝሃብዎ ርእይቶ መንግስቲ ኢትዮጵያ ዝኣወጆ በይናዊ ተኽሲ ጠጠው ናይ ምባል ስጉምቲ ተኽሲ ጠጠው ምባል ኣይኮነን የግዳስ ምኽባብን ጥሜት ከም ናይ ኩናት መሳርሒ ምጥቃም እዩ ኢሎም ዓጸቦ 900,000 ንዝግመቱ ሰባት ክውን ሓቂ እዩ ካልኦት 1 ሚልዮን ሰባት ድማ ንዓጸቦ ሓደ ስድሪ ተሪፍዎም ኣሎ እዚ ዓጸቦ እዚ ሙሉእ ብሙሉእ ሰብ ሰራሕ እዩ እዚ ንዝገብሩ ድማ ውርደት እዩ ኢሎም ሌናርቺች ብምውሳኽ ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ
ዝቕጽል ጸብጻብና ኸኣ ኣብ ዩኒቨርሲታት ክልል ትግራይ ዝርከቡ ደቆም ካብቲ ክልል ንምውፃእ ዝኣተዉ ቃላይ ክበረን ክብሉ ኣዲስ ኣበባ ዝርከቡ ወለዲ ንሕቡራት መንግስታት ወቒሶም ኣብ ፊት ንፊት ቤት ጽሕፈት ሕቡራት መንግስታትን ኮሚሽን ሕብረት ኣፍሪቃን እውን ሰልፊ ካይዶም ንጸብጻብ ኬነዲ ነዚ እውን ገብረ መድህን ብርክት ዝበሉ ወለድን ኣባላት ስድራን ናይቶም ተምሃሮ ደቅና መላሱልና ክብሉ ሓቲቶም ሕቡራት መንግስታት ኣብ ክልል ትግራይ ኣብ ዝርከቡ ዩኒቨርሲታት ዘለዉ ተምሃሮ ንምምላስ ቃል ኣትዩ ነይሩ ይብሉ እቶም ወለዲ ወይዘሮ ፍሬህይወት ገብረ ህይወትን ኣቶ ቢንያም ኣስራትን ናይ ሕቡራት መንግስታት ካብ መንግስቲ ኢትዮጵያ ዝሓተቶ ናይ ነዳድን ካልኦትን ቀረባት ዝተመለሰሉ ምዃኑ ኣረጋጊፅና ኣለና ይኹን እምበር እቲ ውድብ ሓላፍነቱ ኣይተዋፅአን ይብሉ ሰለስተ ግዜ ናብ ቤት ጽሕፈት ሕቡራት መንግስታት መጽየን ፍታሕ ከም ዝሓተታ ዝገለጻ ኣብ መቐለ ዩኒቨርሲቲ ዓይደር ሆስፒታል ክልተ ደቂ ኣንስትዮ ውላደን ከም ዘለወን ዝገለጻ ወይዘሮ ገነት ሮባ ህጹጽ መፍትሒ ክወሃበን ሓቲተን መቀሌ ዩኒቨርሲቲ በመቀሌ ላይ ባለው አጠቃላይ ቀለብ የለኝም እስከ ሐምሌ 20 ድረስ ከዛ ውጪ ሪስኩን አልወስድም እኔ ከዚህ በኋላ የኛ ልጆቻችን ምን እድል ያላቸው ዩኒቨርሲቲ መቐለ ኣብ መቐለ ብዘሎ ሓፈሻዊ ኩነታት ድሕሪ 20 ሓምለ ቀለብ ስለ ዘይብለይ ኣነ ሓላፍነት ኣይወስድን ኢሉ ኣሎ ድሕሪኡ ደቅና እንታይ ዕድል ኣለዎም መን እዩ ሓላፍነት ዝወስድ ኣምላክ ይመስገን ትሕቲ እግዚኣብሔር ህዝቢ ትግራይ እዩ ሕዚ እውን ህዝቢ ትግራይ ምስ ተበተነ እውን ሓቂፉ ከም ዝሕዘልና ንፈልጥ ኢና ግን ዩኤን እውን ዘይጭቡጥ ተስፋ ከይኮነስ ክንጭብጦ ንኽእል ነገር ይግበረልና ዩኤን ማለት ኣብ ኩናት ብዙሕ ዝሰርሕ እዩ ስለዚ እዚ ነገር እዚ እንታይ እዩ ዘጸግም ክንሕግዞ ንኽእል ነገር እንተልዩ ይንገረና ብግልፂ ተነጊሩና ዝኾነ መፍትሒ ተገይሩ ደቅና ይምጽኡልና ናይ ወላዲት ንብዓት ንዝኾነ ይኹን ጽቡቕ ኣይኮነን እየን ኢለን ናይቶም ወለዲ ተወካሊ ኣቶ ዳንኤል ኣስራት ሕቡራት መንግስታት ነቶም ተምሃሮ ከም መትሓዣ ብምጥቃም ካብ ስምምዕነት ወጻኢ ቅድመ ኩነታት ከም ዘቐመጠ ብምግላጽ ሕዚ ኣብቲ ውድብ ተስፋ ከም ዝቆረጹ ገሊጾም ካብ ሕቡራት መንግስታት መልሲ ከምኡውን ርእይቶ ሚኒስተር ሳይንስን ላዕለዋይ ትምህርትን ንምርካብ ዝተገብረ ፈተነ ኣይተዓወተን ሕቡራት መንግስታት ሓዊሱ ዝተፈላለዩ ኣካላት ሰብኣዊ ረድኤት ንምብጻሕ ኣብ ክልል ትግራይ ዝተቋረጸ ሓይሊ መብራህትን ስልክን ዝኣመሰሉ ኣገልግሎታት ክኽፈቱ ብተደጋጋሚ ሓቱ ወለዲ ናይቶም ተምሃሮ ንደቆም ሓገዝን ሓለዋን ይገብረሎም ኣሎ ንዝበልዎ ህዝቢ ትግራይ ኣመስኪኖም እዚ ክቕጽል እውን ምሕጽን ተቕሪቦም ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ ዩኒቨርሲቲ መቐለ ካብ 20 ሓምለ 2013 ዓመተ ምህረት ኢትዮጵያ ንድሓር ኣብ ልዕሊ ተምሃሮ ዝፍጠር ምስኣን ምግቢ ሓላፍነት ከም ዘይወስድ ገሊጹ ኣሎ ናይ ወርሒ ሰነ በጀት ከም ዘይተለኣኸሉ ናብ ባንክ ዘለዎ ገንዘብ እውን ምንቅስቓስ ብዘይምኽኣሉ ከም ዝተጸገመ እውን ኣፍሊጡ ኣሎ ሙልጌታ ጽባህ ካብ መቐለ ጸብጸብ ኣለዎ ካብ ቤት ጽሕፈት ፕሬዚደንት ዩኒቨርሲቲ መቐለ ዝወፀ መግለጺ ከም ዘመላኽቶም ምስ ሳይንስን ላዕሎት ትካላት ትምህርቲ ውድብ ሕቡራት መንግስታት መንግስቲ ክልልን ብምዝራብ 4896 ካብ ክልል ትግራይ ወጻኢ ዝመጹ ተምሃሮ ናብ ስድኦም ምምላስ ዝተገበረ ምንቅስቓስ ኣይተዓወተን ክብል ገሊጹ እቲ ዩኒቨርሲቲ ኣብ ዘውፅኦ መግለጺ 11 ሓምለ 2013 ዓ.ም ተምሃሮ ዝሓዙ ፈላሞት 10 ኣውቶቡስ ናብ ክልል ዓፋር ኣብ ዓላ ወረዳ እንትበጽሑ ብፍሉይ ሓይሊ ክልል ክምለሱ ከም ዝተገብሩ ኣፍሊጦሎም እቶም ተምሃሮ ዝቕበሉ ተወከልቲ ሚኒስተር ሳይንስን ላዕሎት ትካላት ትምህርትን ከም ዘይተረኸቡን ኣብቲ ቦታ እውን ነቶም ተምሃሮ ተቐቢሎም ዝወስዱ ኣውቶቡሳት ከም ዘይነበሩ ገሊጾሎም በዚ ድማ ነቲ ጉዕዞ ዓጂቦም ዝተንቀሳቐሱ ሰራሕተኛታት ውድብ ሕቡራት መንግስታት ነተን ኣውቶቡሳት ክምለሱ ከም ዝገበረ ኣፍሊጦሎም ዩኒቨርሲቲ መቐለ ኣብ መግለጺኡ ኣብ ባንኪ ዝነበሮ ገንዘቡ ከየንቀሳቐስ ከም ዝተኣገደን ናይ ወርሒ ሰነ በጀት እውን ከም ዘይተለኣኸሉ ብተወሳኺ እውን ናይ 2014 በጀት ከም ዘይተለቀቀሉ ፍሊጦሎም ላዕሊ 10,000 ናይ ቅድመ ምረቓ ተምሃሮ ከም ዘለዎ ዝገለጸት ዩኒቨርሲቲ ንቐረብ ምግቢ ዕድጊት ንምፍጻም ከም ዘይከኣለን ኣብ መኽዝን ዝነበሮ ምግቢ እውን ከም ዝተወደአ ገሊጾሎም ብተወሳኺ ዩኒቨርሲቲ ላዕሊ 7500 ሰራሕተኛታቱ ካብ ወርሒ ሰነ ጀሚሩ መሃያ ከም ዘይከፈለን ኣብ ትግራይ ብዘሎ ምቁራጽ ኣገልግሎት ስልኪ ኢንተርኔትን ኤሌክትሪክን ብተወሳኺ እውን ምኽልካል ኣቕርቦት ነዳዲ እቲ ዩኒቨርሲቲ ምንቅስቓሱ ከም ዘተኣጓጎሎ ኣፍሊጦሎም መሰረዚ ድሕሪ ሕዚ ነቶም ተምሃሮ ከጽንሕ ከም ዘይኽእል ዝገለጸት ዩኒቨርሲቲ ንሚኒስትር ሳይንስን ላዕሎት ትካላት ትምህርቲ ነቶም ተምሃሮ ናብ ቤተሰቦም ንምልኣኽ ናብ መቐለ ኣውቶቡሳት ልኢኹ ንከጓዓዕዝ ሓቲተየ ኣለኹ ኢሎም እቲ መግለጺ በዞም ምኽንያታት ድማ ካብ 20 ሓምለ 2013 ዓ.ም እንድሓር ኣብ ላዕሊ ተምሃሮ ዝፍጠር ናይ ምግቢ ስእነት ድማ ሓላፍነት ከም ዘይወስድ ንመንግስቲ ፌደራል ከም ዘፍለጠ ሓቢሮሎም ንድምፂ ኣሜሪካ ሙልጌታ ጽባህ መቐለ
ዝቕፅል ጸብጻብናኻ ኣብ ክልል ትግራይ ዝርከቡ ስደተኛታት ኤርትራ ብሓይልታት ትግራይ ሓደጋ ይበጽሖም ኣሎ ክብል ትካል ስደተኛታት ተመለስቲ ስደትን ኢትዮጵያ ሓቢሩ። ሓይልታት ትግራይ ኣብ ዘውፅኦ መግለጺ ከዓ ኣብ ልዕሊ ሲቪል ህዝቢ ትግራይ ጭፍጫፋ ዝፈጸሙ ወረርቲ ሓይልታት ኣብ ልዕሊ ስደተኛታት ኤርትራ እውን ግፍዓዊ ተግባር ፈጺሞም የሚሉ ሎት መግለጺ ዮናታን ዘብዴዎስ ንዝለኣኾ ጸብጻብን እቲ መግለጽን ሳራፍሳይ ክተቕርቦ እያ። ኣብ ትካል ስደተኛታትን ተመለስቲ ስደትን ኢትዮጵያ ዳይሬክተር ርክባት ደገን ሓበሬታን በአካል ንጉሴ ኣብ ማዕስከራት ማይ ዓይንን ዓዲ ሓርሽን ዝርከቡ ስደተኛታት ኤርትራ ዘለውሉ ህልው ኩነት አመልኪቶም ንቪኦኤ ከም ዝበልዎ ስደተኞቹ ካሉበት አካባቢ ወጥተው ወደ ሌላ ቦታ ነው። እቶም ስደተኛታት ካብቲ ሕዚ ዝርከብሉ ቦታ ወጽኦም ናብ ካልእ ከባቢ መኻድ ይደልዮም ይኹን እምበር ይፍቀደሎምን። ኣብቶም ማዕስከራት ከበድቲ ኣጽዋራት ተጻዊዶም እዮም። ተኽሲ ከቢድ ብረት ዝፍኖ ካብቶም ማዕስከራት እዩ። ነቶም ስደተኛታት ተባሂሎም ዝዕደሉ ዝነበሩ መግብታትን መድሓኒታትን እዞም ዕጡቃት ሓይልታት ካብ ዝኣትውን ድሓር ተቋሪጹ እዩ። መድሓኒታት ተሰሪቖም እዮም። ጣብያታት ጥዕና ኣገልግሎት ይህቡን። ኣምቡላንሳት ተወሲደንን። መኽዘን ፕሮግራም ምግቢ ዓለም ተሰሪቑ እዩ። ኣብዚ እዋን እቶም ስደተኛታት ኣገልግሎት ይረኽቡን ዘለው። ኣዴታት ስኣን ሕክምና ኣብ ሜዳ ክሓርሳ ይግደድ ኣለዋ። ዝሞቱ እውን ኣለው እዮም ዝበሉ። ኣብ ቤት ምኽሪ ኢትዮጵያ ኣሸባሪ ተባሂሉ ዝተበየነ ሕወሓት ናብ ማዕስከራት ስደተኛታት ብምእታው ንስደተኛታት ቀቲሉ ይብሉ እቶም ዳይሬክተር። የሞቱ ስደተኞች እስካሁን ያባለን መረጃ 6 ስጋብ ሕዚ 6 ስደተኛታት መማቶም ሓበሬታ በፂሕና ኣሎ። ካብዚኦም ብጥይት ዝተወቅዑ ሕክምናዊ ኣገልግሎት ሲኢኖም ዝሞቱን ኣለው እዮም ዝበሉ። ብተወሳኺ ሰብኣዊ ኣገልግሎት ክህቡ ዝተዳለው ጣብያታት ጥዕና ኣምቡላንስን መሰረተ ልምዓትን ንወታደራዊ ኣገልግሎት ይውዕሉ ምህላዎም ይገልጽ። እቲ ትካል ስደተኛታትን ተመለስቲ ስደትን ኢትዮጵያ ናብ ቪኦኤ ዝለኣኹ መግለጺ ብፍላይ ኣብ ከባቢ ማይ ጸብሪ ነቶም ስደተኛታት ተባሂሉ ኣብ ዝእዋን ዝኾነ ዓለምለኻዊ ትካል ዝገብሩ ሓገዝ የለን። በአንጻሩ ብዓይነትን ብገንዘብን ከዋጹ ይግደዱለው። ካብቲ ከባቢ ጎንጽን ምውጻእ ዝገብርዎ ፈተነ ስለ ዝኸልከሉ ሓውሲ ማዕገቲ ይፍጸሞም ኣሎ ኢሎም አቶ በአካል ንጉሴ። ማይ ዓይንና ዓዲ ሓርሽ ያሉትን ስደተኞች ኣብ ማይ ዓይንን ዓዲ ሓርሽን ዝርከቡ ስደተኛታት ብሓይልን መፍረራሓትን ናብቶም ዝተዓጹ ማዕስከራት ስደተኛታት ናይ ምውሳድ ድሌትን ፈተነታትን እውን ኣሎ። እዚ ድማ ኣብ ዓለም ለኻዊ መሰላት ሰብኣውያን ዝተኾነነ እዩ። ኣብ ማዕስከራት ስደተኛታት ኣጽዋር ጸሚድካ ወታደራዊ ምንቅስቃሳት ምክያድ፣ ስደተኛታት ምቕታል፣ ገንዘብ ከዋጹ ምግዳድ ዝበሉ ተግባራቶም ማሕበረሰብ ዓለም ክኹንኖ ዝግባእ እዩ እዮም ዝበሉ። ኣብ መወዳእታ እቶም ስደተኛታት ካብ ዘለውሉ ሓደገኛ ኩነታት ማዕገትን ምድሓንን ኣብ ልዕሊኦም ንዝፍጸም ገበን ንምጽራይን እንገብሮ ጻዕሪ ማሕበረሰብ ዓለም ክሕግዘና ንጽውዕ ኢሎም ኣብቲ መግለጺ። ብኻልእ ወገን ንክልል ትግራይ ተቆጻጺሮም ዝርከቡ ሓይልታት ትግራይ ቅድሚ ትማሊ ዝወፀ ምዃኑ ዝተዘርበሉን ኣብ ዝተፈላለዩ መራኸብቲ ማዕከናት ዝተቃልሐን መግለጺ ከም ዝበሎ ኣብ ትግራይ ኣብ ልዕሊ ስደተኛታት ኤርትራ ንዝወርድ ጥቃዕትን ካብ ማዕስከራቶም መምዝባላትን ከም ዘተሓሳሰቦ ይገልጽ። ኣብ ልዕሊ ሲቪል ህዝብን ስደተኛታትን ተፈጺሞም ንዝበልዎም ግፍዓዊ ተግባራት ውድብ ሕቡራት ሃገራት ዝመርሖ መርመራ ክካየድ ሓቲቶም። ኣብ ትግራይ ከምቲ ኣብ ልዕሊ ሲቪል ህዝቢ ዝወረደ ጨፍጫፍ ኣብ ልዕሊ እቶም ስደተኛታት እውን ብወረርቲ ሓይልታት ሓደጋ በፂሑዎም እዩ ንዝበልዎም ስደተኛታት ብመሰረት ዓለም ለኸ ሰብኣዊ ሕጊ ዓለም ለኻዊ ግቡኦም ክዋጽኡ ሰበስልጣናት ሓይልታት ትግራይ ኣብቲ መግለጽ ሓቢሮም። ነቶም ስደተኛታት ካብ ትግራይ ኣልዒልካ ናብ ካልእ ንምግዓዝ ዝግበር ዝኾነ ዓይነት ትልሚ ብናይ ባዕሎም ድሌትን ሰናይ ፍቓድን ጥራሕ ክሳለጥ እቶም ሰበስልጣናት ከም ዝሓቱ እቲ መግለጺ ኣብሪሁ። ናብ ናይ መወዳእታ ምድላውና ክንሓልፍ ኢና። ዓቃቢ ሕጊ ኢትዮጵያ መንግስቲ ብሓይሊ ንምዕላው ብምፍታን ረድኤት ዝፀዓና መኻይን ናብ ትግራይ ከይኣትዋ ምትዕንቃፍ ሓዊሱ ኣብ ልዕሊ ኤርትራውያን ስደተኛታት መጥቃዕቲ ምፍጻምን ዝብሉ ክስታት ኣብ ልዕሊ ሕወሓት ብዝብል ዝፀውዕዎም ሓይልታት ክልል ትግራይን ክልላዊ መንግስቲ ትግራይን ብዝተፈላለዩ ሰበስልጣን መንግስቲ ኢትዮጵያ ዝቐረቡ ክስታት ምላሽ ንክህቡና ንኣምባሳደር ፍስሓ ስገዶም ወኪል ክልላዊ መንግስቲ ትግራይ ሓቲትናዮም ኣለና። በትረ ስልጣን ይዘራሪብዎም ናብኡ ከሕልፈኩም። ወኪል ክልላዊ መንግስቲ ትግራይ ኣምባሳደር ፍስሓ ክብረት ይሃበለይ ዝቃለ ምልስ ንኽውና ፈቃደኛ ስለ ዝኾኑ ቅድም ንረድኤት ዝምልከት እዩ ሕቡራት ሃገራት እውን ዓንቀፍ ቀፍ ዘይብሉ መንገዲ ንክረክብ ሎማዓንቲ መፀዋዕ ተቕሪቡ ኣሎ። መንግስቲ ኢትዮጵያ ድማ ዓንቂፉ ዘሎ ሕወሓት እዩ ዝብሎ ንሓይልታት ትግራይ እዩ ዝኸስስ እሞ ስለምንታይ እዩ ረድኤት ተቋሪፁ? ዝዕድል ስለዝሃብኩምኒ ቅድሚየለይ መንግስቲ አዲስ አበባ ካብ ትግራይ ተወቂዑ ምስ ወፀ
بولكي تورنتاتو بيلالخو فيلون عالم فرتسب كداناغر مستجمره عطنا خيرو سرح سراح انت نوري تግራይ ካብ كل عينت بالقالوتن شباب حاجزن كيتركب تطورنت بهالي ملكو مغصالي እንደገና ሕዚ ካብ ኢትዮጵያ በሙሉ ሚሊሻን ፍሊ ሓይልን አኪቡ የትግራይ ተመሊሱ ከአቱ ኣብ ዓፋር ምክራራም ክግበር ናይ ትግራይ ምክልኻል ሓይልታት ጸላብ ዘለዎ ወኸይደ መፈሽሎም እቲ መንገዲ ናብ ትግራይ ዘእቱ ካብ 160 ኪሎ ሜትር ንላዕሊ ኦፕሬሽን ተካይደሉን እቲ ታናቂፎም ዘሎ እዚ ናይ ተቀድሚኡ ዝገበሮ መቀፀልታ ይምበር ምክልኻል ሓይልታት ትግራይ ካብ ትግራይ ወፂኦም ናብ ካልእ ኢትዮጵያ ዝኸድሉ ዘለው ሓደ ቀንድ እኮ እኽልን ሓገዝን ክመጽእ ስለዘይከኣለ ነዚ ንምስላጥ ኣድላይ ዝኾነ ነገር ክንገብርና ብዝብል እዩ ሓቅነት ዘይብሉ ተራሓሰት እዩ ናብ ካሊእ ነጥቢ ክንሰግር ዓቃቢ ሕጊ ኢትዮጵያ ልዕሊ ስሳ ዝኾኑ ንዶክተር ደብረጽዮን ገብረ ሚካኤል ሓዊሱ ማለት እዩ ንመንግስቲ ሕገ መንግስታዊ ብዘይኮነ ኣገባብ ክግልብጥ ወይ ከዓልቡ ፈቲኖም ኢሉ ከሲስዎም ኣሎ ርእይቶ ክሰምዕ ካብኦም እዚ እኳ ቀልዲ እዩ ሓቂ ባጫ እዩ ቀዳማይ ነገር ሞይቶም ሓሙሽቲ ኮይኖም በቲናዮም ጋንታ የብሎምን ዘርኦም ይግበርካ ኢሎምና ትማሊ እንደገና እታ ከተማኦምን ታክልሎምን ሓሙሽቲ ጌርና ይአይና ድርሒት ሓተት ከይኮናን ኢሎም ወፂኦም እንደገና በሓደሻ ሚሊዮን ህዝቢ ክንክም ኸሊና ተመሊስና መቀለኽናቱ ንክኸውን ኢና ኢሎም እንደገና ፈኪሮም እዚ ሁሉ ፈሽሉ ሕዚ እቲ ጦርነት ኣብ ዘገገዞም ምስ በፅሐ ንመራርሓ መንግስቲ ትግራይን ናይ ህወሓት ስልጣናትን ናብ ሕጊ ክነቕርብ ኢና ሕገ መንግስተይ ዘይፈልጡ ሰባት እዚ ትግራይ ወፂኡ ስለ ዝመረፀ ኮይኑ ጦርነት ተኸፊቱ ተራእይ ዘይፈልጥ ሸሞንተ ወርሒ ሙሉእ ገዝኦን መከራ ነሕሊፍና ዝመየና ክንዲ ምንታይ ኣብ ካሊእ ዓለም ከም ዘለዎ እዩ ዘርኢ ምክንያቱም ኣብ ጦርነት ኢና ዝኔና ኢትዮጵያ ክትበታተን ትኽእል እያ ብሓደ ገጽ ከዓን ንደራደር ዶ ይብሉ በዓል ብርሃኑ ጁላ ብኻሊእ ኣብ ተኸባቢኦም ዝኒሄ ሰብ ከይዳናገጽ ነዚኣቶም ከሲስና ናብ ሕጊ ክነቕርቦም ኢና ንሕና ንበዓል ኣብይ ኣሕመድን ኢሳያስ ኣፈወርቅን ናብ ናይ ዓለም ለኸ ገበኛታት ቤት ፍርዲ ክነቕርቦም መረዳእታታትን መስረጃታትን እናዳለና ኢና ክቐርቡ እዮም ክሕተት እዮም ንሳቶም ኣብ ኣቃቢ ሕጊ ናብ ፍርዲ ቤት ክነቕርቦም ኢና እናበሉ ላዕሊ ታሕቲ ይብሉ ኣለዉ እዚ ንምንታይ መሸፈነ እዩ ነቶም ምንም ገበን ዘይብሎም ተጋሩ ብምዃኖም ጥራይ ካብ ሙሉእ ኢትዮጵያ ናጉሓፉ ዘሳቂዎም ዝኣስዎም ዘለው መሸፈነ እዩ ነቶም ዋናታት